ازي اتي ابيت كريستيان اتيو قش زهره مديو ابي بتارسا اكايدها تايك مسل كم زلوسي كتفتشلك خنفتشالنا زبل زي مالت كنت نقدم يتخيل منقدنا دوا بينا خمتي شعب يزدلي ويكون سلازي اتوم صبقات ممارصتات نسخه كميتريوم ابسرائيل زلسب ما ينفسو طراي زيكونس ما اذا حلفنا 10 عامات 15 عامات حلفنا تسكم زيغا يزلنا استراتيجيكالي كافيل كارغ يا امرر يوردا لمن لليلوچ አይለቅም ለሌሎች ማለት ለማን ነውግዚያው ምሕዳር ወይ ቃ ተቃውምት ፓርቲታት ገለ ዝባሃሉ ዘለው ኖ ንሳቶም ፈጺሞ አይኸውንን ይትዘራ ተረዲኩም ኦፍ ኮርስ ወዱ ቁራያ ደቅ መቀለ ግን በጣም ይኹም ትሙቼኒ ገለት ቪዲዮ ብዙሓት ክቃወም ካርየ ለኹልና ማለት ትግራይ ይኹን እቲ መቀለስ ኣብ ትግራይ ሃንጊ ተገይሩሎ ዝብል ዜና ካብ ንጎ ዝርጋሕ ውዒሉ ንምሸቱ ግን መልሲ ባዕሉ ይብሎ ሰላም ጥዕና ሃበለይ ከመይ ኣለኹም ከመይ ተቀኒው ክቡራትን ፍትዋትን ተከታተልቲ ሽደን ሪአክትስ ዋን እግዚአብሔር መስገን ደህና ዲኹም ሰላም ዲዩ እንሆን ሎማዓንቱን በተልሙድ በሐድሽ ቪዲዮ ቢልና ተራኺብና ለና ማለት እዩ ተመስገን ክሳብ መወዳእታ መደብ ምሳና ጸኒሕኩም ኣብ መወዳእታ ድማ ታብታብ ጎሩ ሳንኩን አወስ ቪዲዮ ክንሰረ አረፍሎ በሉ ሸረፈለው ይልኩም ስለተኸዱን ሳብስክራይብ ስለተገብሩ ነዚህ ቻናል እዚ አዚ ዘመስግን ማለት እዩ እሰይ ነባራት ዝኾንኩም ሃናጺ ርእቶን ተቅርቡ ለይ ሰባት ካ ብጣዕሚ ዘመስግነኩም እሺ አቀራረባኻ ጽቡቕ እንዲዩ ግና ሕድርኻ ብዛዕባ ኤርትራ ብቅንዕና ቅረብ ምኽርኻ ብጣዕሚ አገዳሲ እዩ እዚ ሓወይ ብሩኽ ለምለም ሶሎሞን ከምዚ ዝበለ ርእቶ ወርቂ ዝኾነ ርእቶ እዩ ተኣነ ዝደልዮ ወይ ከዓ ዝፈትዎ ርእቶ ከዓ ከምዚ ዓይነት ሃናጻይ ዝኾነ ርእቶ ወይ ከዓ ኮንስትራክቲቭ አይዲያ ዝበሃል ዝሃንጸካ ኮሜንት ሲ ክሪቲሳይዝ ትግበረሉ መንገዲ ክህልዎ ክእል ኣለዎ መልሰይ ከዓ ቅኑዕ እዩ ማለት ኣብዚ ቻናል እዚ ኣይኮነን ኣብ ካልኦት ቻናላት ሓዊሱ ማለት እዩ ንኣስታ 3 ዓመት በዚ ጉዳይ ይሰርሕ ኣለኹ ኣብ ተመሳሳሊ ኩነታትን ህሞትን የዝርከብ ማለት ስለዚ ዝቃየር ዓይነት ስብእና ዘለዎም ሰባት ካብ ዝኾኑ ኣይኮንኩን ብፍሉይ ከዓ ኣብ ዘለና ሓበራዊ ኩነታት ወይ ከዓ ናይ ሰላም ናይ ምክኣልን ኩነታት ንምስራሕ ዝዓለመ ቻናል ስለ ዝኸፈትኮ እዚ ማለት መብዛሕትኡ ሰብ ክሕጉስ ዘይክሕጉስ ዝኽእል ይኸውን ግን መብዛሕትኡ ሰብ እንተወሓደስ ዝኾነ ሰብ ኣይትረክብ ኣይትስእንን ኢኻ ምሽ ብዛዕባ ጽቡቕ ነገር ከውግዕ ዝደሊ ሓቢርና መዋግዕ ዕላልን አጀንዳን ከምኡ ጨጨምን ብለሉ ቁርስ ቡና ናሰማዓኻ ቡና ካትሰትየሉ ዝኾነ ከምዚ ናይ ሓባር ቻናል አድላይ ኮይኑ ስለ ዝረኸብኮ ብኸምኢለ ጀሚርዮ ትናይ ሎማዓንቲ ጉዳይ ክንከድከለና ብዙሓት ዕላላትን ወግዕታትን እዮም ዘለውና ናብ ኣቶሚና ክንሰግር እስኪ ንስማዓዮ ለበዋ ናብ ኩሉ ተቃላስ ኣካሊ ዝብለና ዘሎ ጳውሎስ ሐዋርያ ንሓቅን ሓሶት በሉ ኢሉ እዩ ይብለሎ ኣብ ዛርእቶ ሓደ ሓውና ማለት እስኪ ወል እቲ ህዝብና በዚና እስራኤል ዘሎ ዜናታት አጋጣሚታት በፍላይ ተቃላስ አካል ጉዳዩ ክከታተል ሲሪየስ ኮይኑ ከሪዮ ገምጋም ክገብር ዘሎ ጉድለታት ብዕቱብነት ክረአ ኣብ እስራኤል ዘሎ ሰብ ናይ ነፍሱ ጥራይ ዘይኮነስ ናይ ዝሓለፍ ናይ 10 ዓመት 15 ዓመት ሓላፍነት ተሰከመ ዜጋ እዩ ዘለና እስራኤል ቅሳነት እምበር ፍጹም ነገር ረበሻ አይግባውም ነይሩ ስለዚህ ሕጂ ነዚ ዘጋጥም ዘሎ ኩነታት ግን በሐላፍነት ኣብ ቃልሲ ኣለኹ ዝብል አካል ዓብይ ይኹን ንእሽተይ ምሁር ይኹን ዘይተማህረ ጥሞቱን ኣብኡ ገይሩ ኩለንተን ዘጋጥማ ዘለዋ ሰናሪዮታት ንበገሲ እንታይ መፍትሒን ከንታይ ክኾን ኣለዎ ከም ሓደ ዞባ ከም ሓደ ዓብይ ዞባ ገይርና ብዕምቆት ክንዝትየሉ ኣለና ጽቡቕ ሓሳብ እዩ ዘተ ክህሉ ኣለዎ እቲ ዘተ ከዓ ነቲ ዘሎ ኩነታት ብዘባኣስ መልክዑ ማለት ንስኻ ከምዚ ዝገበርካዮ ከምዚ ስለ ዝገበርኩ እዩ ዘይኮነ ዘተ ክኸውን ዘለዎ ከምዚማ ምግባርካ ትፍለጥ እንዲኻ ግን ከምዚ እንተዘይትገብር ነርካ ካሊእ ጽቡቕ መማረፅታት ኣሎ እዩ ስለዚ እቶም ጽቡቓት መማረፅታት ንስኻ ከመይ ትሪኦም ታይ ዝበሃል መንገዲ ኣሎ ዝሓሸ መንገዲ መቃለሲ ቃልሲ ኣብ 21 ክፍለ ዘመን እቲ ናይ ሓሳብ ቃልሲ ከጋጥመካ ዝኽእል ሎሚ እምኒ ሒዝካ ወይ ካራ ግዛዕ እንዳተዋጋእኻ ትውዕለሉ ዘመን ኣይኮነን ክፍተሸሎ አካይዳኻ ታይ ክመስል ከም ዘለዎሲ ክትፍትሸለካ ክንፍትሻለና ዝብል ነገር መስማሩ ጽቡቕ እዩ እዚ ማለት ግን ትንቅድሚ ዝኸይድ መንገድና ደው አቢልና ከምቲ ሻዕብያ ዝደልይዎ ኣይኮነን ኩሉ ብማዕረና መስቶ ተንቅድሚ ትኸይድ ብመዓልታ እታው ንገብራ ዘተን መፍትሒ አንካ በመዓልታ አሚልቲ ሁሉ ነገራት ናይ ጽለ ኣብ ርእሰይ ጽለ ማስተገብረ ናጻ ንኽወጽእ ትሕግኳ ባዕሉ ገበነኛ እንተኮይነይሲ ስጋብ ሕጂ ተኣሲረ ይኸውሉ ዝግባእ ነይረይ ማለት እዩ ዋላ ጋዜጠኛ ናይ ሃረጽ 11 እንታይ ኢልዎምሲ እንድሕር ገበነኛ ኮይኑ ዳ ንምንታይ ፖሊስ ዳ ዘይወሰደልዎ ፖሊስ ንገበነኛ ይወስድኒ ኢሎሞ ማለት እዩ ሕጂ እንታይ ገበነኛ ተኮይነይ ኣነ እንድሕር ንቆልዑ ነስኒሰይ ብዙሕ ኣብቲ ቤት እምነት ከይደ ድሕር ብሸይ ነይረ ኮይኑ ሕጊውን ክወስደኒ ይኽእል እዩ
ما أنا ممني يبزي أنا تا مسرح تبل ورقة كمان عدل كركب زي كالكوس قرن جيري حق سريع سوق كلنا أي مخالن مالتي وينكن كلنا لبنا نحن نقدر تسعي قدر سلازي እቲ ሓውና ዝብለና ዘሎ ኣነ በደለኛ ይኮንኩን ገበነኛ ዝብለኒ ሰብ እውን ትክክለ ይኮነን እዩ ተዝኸውን ነይሩ ድማ ሕጊ ኣይመምለጥኩን ነይረ እዩ ዝብል ካብ ዝገርመኩም ኣብ እስራኤል ዘሎ ሕጊ ማለት እዩ ብደቂቕ ትፈልጥዎ እንድሕር ኮይንኩም በኣካል ብጣዕሚ ዝሓየለ እዩ ትሕጉ ጥራሕ ይኮነን ማለት እዩ ዋላት ምርመራ ተኸይዱ ውፅኢታቱ ተሓዛውን ባዕሉ ብጣዕሚ ዝኸበደ ነገር እዩ ማለት እንተተታሒዝካ እውን ከቢድ እዩ ሓደ እቲ ከባቢ ማለት ተርሞይል ኤርያ ተባሂሎም ዝፍለጡ ብዝተፈላለዩ ምክንያታት ዝተፈላለዩ ናይ ስጋት ቀጠናታት ስለ ዘለዎ ኣብቲ ማእኸል እውን ብጣዕሚ አሸጋር ብዙኾነ መልኩዑ ዝተሓዝ ማለት ስለዚ ክሳብ ሕጂ ምጸንሕ ነይሩት ንሱ ዝብሎ ዘሎ ዝተወሰነ ሓቅነት ኣለዎ የካ ሓቂ እዩ ንቐጽል እስኪ ቀጽልና ድማ እዚ እቲ ኣብ ቤተ ክርስቲያን ኣትዩ ቀሺ ዝሃረመ ድዩ ቤተ ክርስቲያን ኣትዩ ቀሺ ዝሃረመ ድዩ ኣነ ቤተ ክርስቲያን ኣያተው ቤተ ክርስቲያን ኣብ ቤተ ክርስቲያን ኣብ ሓደ ቦታ ከይደ ነይረ እሱ ከዓ ናይ ፖለቲካ ገዛ እዩ ዓመጽቲ ኣብ ሰብ ክብሪ ደይብሎም ኣብ ህዝቢ ክብሪ ደይብሎም ብፍርሓን ተዋሓጡ ንኸምኦም ድበሉ ድጥለሙ ጥለማ ንዝሞተ ሰብ ድጸባጹ ኣብ ሓደ ከምኡ ቦታ ከይደ ነይረ ታርሳን ግን ብታርሳን ከይደ ዝሓውና ብዙሕ ግዜ ተዛሪበሉ ነይረ ማለት ይቀድም ሕጂ እውን ብዙሓት ሰባት ከምዚ እቧ እንኳዕ በሎም ኣሰይ ኢልኩም ምናልባት ነትናታትኩም ሓሳብ ዝድግፍ ወይ ከዓ በተ ሓሳብኩም ዝኸይድ كون يغلي تحسب زي مالت نتنسخاتكم بحسبوا حسب زغلهن زدمقن اسي زبل كون يغلي بعين حق طريقهم وجن شعون زغبرت تخكل ايكونن قداسه مالت ناي فطاري من قديسو حدياتኛ ديو قدوس ديو نصح ديو زقدس زلو غداينا ايكونن كابتوم ناب غويتانا مدحنا يسوع كريستوس زاتو زنورو بوزحات سباسي حنتي بوزحات اغانند حديرو ما تبايلات تفلط مزبوز حزب خباب خا بشرمطنا تفلط زنبرت بزموت مالتيو اتا ميري مغدلان ويكا مريم مغدلاويت لنا نصو حنت مالتيو مش حجي اندحر انا ببيت املاح تخدليخا خوينكا حاتياتكا كفاتكا زنبركا غدلت شجر ايكونن زرا مالت نابو محرن نختبليخا تخد زلخا اندحر بدللكا خوينو محرن يلكا مسفت اريخا كومونيكيت تغبرلو اريا ايو مالتي تبوتانس نابو مخادكا كم حدا فولي زخونه تعدل تقصرلو بوتا ايو مالتي نمنتاي حاتياتكا ترغب سلازلخا نزمريتاو يكونكا زغول عادي اب ماخل قداس يدو اب ماخل اغلغلوت ناي بيت كريستيان اتيو مرباش جميرو حدا غزه كاب زي مفلاطن العلي ططح بايتا يلن زبهالون كمزي تزي فليتكا دس زبلكا نغر ناي مغبار عدل كمزلكا مسيل يسمعكا بكل بوتا كيدكا مالت حجي بنصانت نزامنو منالبات تمو زلو سبات تمفتوشتي زلو سبات كساب كندو زي ككاتاتلو زخولو مخنيات نبعلاتهمون بدلنياتاتيوم كابخاتكم حاطيات زيبلو نزاوال عب بامني وقعقت لا توانا زربا مال سلازي ندحر بامني حاطيات زيبلكا تخوينكا مو نسخاون نصي يلكا تامن تخوينكا ها زخونه ها خيركا ترابش امبر تداناغيز كاتابططو مبال تمصو كالي ولا فتح زبحال نغير يلن اذا حاونا شعو تخكل زي كونه نغير يغير لكم نير حجون يقصللو يزلو مالت ناب زخونه بوتا خيد نير مقونص ابديو ولا مالت ابو زملخو سبات تخكلنيا يكون رتعوان زي كوني خوليم تمو زملخو حق زي بلهم كوني خوليم جن غويتا فطر سماي مدر نوعلو نابتهم حصوت زفردون بحصوت زخصون سبات طويلو مساعتهم سي يماغوتهم دانيرم بر ابو خيدو ابتناي وانه اغرغلوتهم كربشي خوخوكم يبلو من مالت سلازي حلفنت كاتزي تواصخا مسلكا محتات تخكل ايكونن يخبلكا زخل بزحات سبات شو حجي حريمهم خا انغلاتيعهم خا غله نسون تخكل ايكونن جن اقدمكا بروفوكاي تغبر نبلكا لنحاونا مالتيو زي صبغت مخري امخر حاوكا بدوكاسكي غبن كبدوم مليو كحنقولهم زصلمته غلملتات سبات تزاري بنيره انت بتارسان غن ايذكرن يبتارسان كيده فلطنني بزح عمتات كيرلو بتارسان كاب زخيد بايزوي بزح عمتات كيرلو سو ايذكروني بتارسان زاتوس خادي خايل كان حتى لا خننو عليكم بتارسان سيات غبلس زي ساميل زتبهال ودي تنزانياوي ناب عشان بعد موصي زنبرسي بهانغ تچويو تيكتوكر سامي زتنزانيا اب مقله هانغ تغيرو إلي يغلصلنا زلو مالتي تحسب اب تግራይ هانغ تغيرلو زبل زينا ካብ ንጎ ዝርጋሕ ውዒሉ ንምሾቱ ግን መልሲ ባዕሉ ይብሎ መጀመሪያ ቤት ዜና ንጀምር
سومي تنزانياوي تيك توكر سامي اب مقاله هانغ تجيرو سومي تيك توكر سامي فتاو حزب تግራይ እንከውን ንበዓል አሸንዳ ናብ ትግራይ መቀለ ምምጽኡ ሲዒብዩ ሃንጊ ጌሮም ሞባይሉን ኣብ ጅቡ ዝነበረ ገንዘብ ወሲዶሞ ዘለው እታ ሞባይል ብዙሕ ዳታ ዝሓዘት ዕለታዊ መሳርሒ እንጀሩን ብዙሕ አድራሻን ዝሓዘት ምዃና ድማ ብጣዕሚ የናድድ ምስሊ ትግራይን ተጋሩን ብታንዛናውያን ካበይ ናበይ ክወርድ ከም ዝኽእል እዚ ከም ትሪዎ ዘለኹም እዩ በኦብጀክቲቭሊ ጽሓፉ ሳብጀክቲቭ ዝኾነ አተሓሳስባታት ኣይሃልኹም እንታይ ያረጋግጽኩም ኣይትጽሓፉ ማለት እዚ ሰብ ሰኣነሰብ ወይ ከዓ ዋዓካጻ ገለ ዝበሃል ቅድሚ ሕጂ ተፈልጥዎ መንእሰይ ብዙሕ ታሪኻት ወይ ከዓ ብዙሕ ጽቡቕ ነገራት ሰርሑ እዩ ከምዚ ኢለ ብሓደ ፖስት ብኽልተ ፖስት ታይ ዝበሃል ዝብሎ ይኮነን ግን ከከም ድሌቶም እዮም ጽሕፉቶም ናይ ትግርኛ ዘለዎ ጸሓፍቲ ወይ ከዓ አክቲቪስት ኢና ባህልቲ ማለት እዩ እዚ ፖስት ገይሩሎ ማለት እዩ ዝሓውና أما ودأتها أنا هنجاي تجبركو نيليت قلع بعلو بوست جيرو أنا سيف يزلخو أب سيف بوتها إركب يلغى ملي صلوا مالتيو سلذي تحسوت زي حدا عبد خمدي لهنج سلذ تجبرت زي بولك أسب ولا يكون برنا خورينا فتاوي هزبنا سلذ خونه بولك أسب درجة سلذ خونه نتي خي حفرهم فري حمديهم جل زبال كحسوت نوص أنا خون مالتيو كلا يكانوا تحسو اللي بخوكم يعني نسأل مالتيو نمنتاي كم عينت نجارات بوست خم تجبرو حزبي خم جركم كم ترعدو أي فلتين مالتي بزخونة عزازي من لنا يا طبقي قاتل الله أتو أمانويل مسكوتي يا ركينو يبتنا لكم استراتيجيك أمرار قدمون يا استراتيجيك يفرس يقول كوني جن ناي مرار تكتيك فريسو نسي تستراتيجي مالت من قد مالتي ورقات قاطي من انتلكم سي كمالكم قصلكم زبل حتى ايو كابزي تيدروس اغايز بحال غازيطኛ ዝመጸሉ ዘሎ حتى አማን ኢለሰፋ ወሃቢ ቃልዩ ናይ ሕዋት ማለትዩ እስኪ እንደ አይነት መልስ ይዝመልስ ዘሎ ንስማዓዩ ውድቀት ገጥሞኛል ብላችኋል አይደል የናንተን ቃል እኮ ነው እየተጠቀምኩ ያለሁት የመሳሳት ነጻነት ማን ሰጠው በትግራይ ህዝብ ላይ ስትራቴጂካሊ ወድቅ ያለው ካለ በኋላ አይ እንደገና ግን ስትራቴጂካሊ ከፌል ካረገ ያመራር ይወረዳ ለምን ለሌሎች አይለቅም መምራት ያለብኝ መቀጠል ያለብኝ እኔ ነኝ ብሎ ለምን ችክል ለሌሎች ማለት ለማን ነው እሺ ጽቡቅ እዩ አሕጂ ኣብ ከተዓታይ ዝበሃል ዘረባታት ኣለው መሲልኩም ፋላሲ ዝበሃል ከተዓሎ ትናይት ጋዜጠኛ ሕቶን እትናይ አማኑኤል አሰፋ መልስን ትክክል አይኮነን ታይሊ ዝሓተ ዘሎ ንሱ በመንገድ ደረጃ ማለት በስትራቴጂክ ደረጃ ማለት በተቃራርጻ በተካይዳ ማለት ዘወይ እንድሕርዳ ፈሪስና ወይ ካ ፌል ገርና ተብሎ ኮይንኩም ሲ ዘይተረክቡ ይልዎ ሕጂ ንመኒና ክንረክብ በዓል መንዮም ንሳቶም ዝብሎ ዘለታይ ማለት ይብኻል ይባhala ንሕና ጥራሒና እንበር ካልእ ዝርከብ የለን ይዝብለና ዘሎ ንሕርከሙ كم تأنس ردت إن أنت خوينو ويكا أتوم قالوا أركبوا ملكم تأمنوا مزلخ من عملت جزياء محدار ويكا تقاوم تبارتات جلز بحال زلوا نو نساتهم فتسي ما يخونني تزرع ترديكم دي فتسي ما يخونن يدرجتو عبالات لهونو ياكي من مثلا سلفارتي نو يتلقاقر يدرجتو عبالات لهونو قندمو تلانتنا بنبرو يكفى ستات وسط مالتم قدم بالكو تسمامچ ያለ መዘጋጀት ለሁኔታው ያለም ብቁ ሆኖ ህዝቡን ከመከራ የመጠበቅም ከመከራ የማውጣትም ብቃት ያላሳየ አመራር አካል ላልነበሩ ሰዎች ማለት ነው አቅም የሌላቸው የተቀሩት ድርጅት ውስጥ መቼስ አቅም ያላቸው ሰዎች የሉም አትለኝም ብዬ ተስፋ ስለማደር እቲ ሓታታይ እኮ ብጣዕሚ ብርቱዕ እዩ ተዘረባ ዘሎ ብርግጽ ክምልሱን ነዊሕ ሰዓት ይሃቡን ትዕድል አይራናየን ብዙሕ ግዜ በዓል ይሒዝዎን ይርታሓታት ማለት ጋዜጠኛ ብዙኾነ እንታይ ዓይነት ዘረባ እዩ ዘሎ መሲልኩም ቅሩዕ ከምዚ ዘረባ ተዛሪቡ ሰሓት ጋዜጠኛ ነው በዓሉ ኣብ ከባቢና ዳርጋ ብዙሕ እንዳጠፈ ኸይድ እዩ ማለት እዩ ተቐጥሓቶ ተሪፋ እያ ካሕተት ተፈቲኑውን ብዙሕ ምንግልትዓትን መፍራሓትን ክጋጥሞ ስለ ዝኽእል ቶሎ እዩ ዊዝድሮ ዝገብር ካብዚ ዓይነት كونسيبت ويكا أتحتى من قد مالت أتن ولادتنا زبل أسكن اسمعين ولدك لا جبل أبشر تعدوا وسيئو هزوا عدوا وسيئو وسان أوزي نقاط أكايلي متن محضرة حواتكم من أشي تقراي ني ولدو دك سبات حدا قطولات حدا قول حولي مالكو عمني حلفو
مويتو أنا يفتو من خدي دورتي ناس ميتاچو يفتي مندا يفتو كاين فتلا ورق ነው ፈታ فتلا ورق نبيز جاي ناخذكم مانع ناخذكم زي نبيز جاي رقمكم تعرفوا تقبلوا حان رقمكم تعرفوا مسي وا نتقبري እኳ ተኸቱን ንዓኻትኩም የዝፈቱ ቀጺለ ነትዓብይ ነትፈጠር ሰማይ ምድር ተፈጠረ ለቀደም ንዓኻትኩም ሒዘ ግን ይፈትዎ እንዑ ንሱ ንዓኹም መሰረት ገይሩ ዝለኣኸለይ ክትሕብሕውን እንተገደደስ ኣብ ቀብረይ ትውዕሉ ኢለኖ ማለት ዝሕዝን ኩነታት እዩ ጸገመይ ትፈትሑለይ ኣይባህልን መቸስ ሎም ግዜ على الحنت فيديو لا زغل عزي تاي يدليو خفف لنا يدليو مالتا اوف كورس ودو قريه دق مقاله ግን بتعم يخم تمچين ገለት الفيديو بزحت كقاوم خاري يله هولنا اوف كورس ودو قريه دق مقاله ግን بتعم يخم تمچين دق عبلت انت يا حساب مالت بخففالنت ونزرئوا سبات ስለዘለው እስኻ ንሓንቲ ትግራይ ምስ ኩሎም ደቀ ትግራይ بحوار بمخانيኻ መስዋዕት ክትከፍል በረኻ ወጥኻና እስኪ እዚ ኣነ ከተብርህውን ዕድል ከካ هو تخكلي اي انت نازا فيديوسا مالت اوف كورس ودو قريه دق مقاله تمچين لول حساب تناغير نيره ግን سولخا انا تغاغيت خوينه له سوري يخن من كالي له تامر يبلي ግን صبيونت لني حد حدث صبيونت دخلك صبت يمبي مالت تግራይ يخونت يا مقالس ግን خام تغاد لا يخوينس هم خلت له برغطنيت كدبر يخليو ግን اوف كورس مقاله يمچين خلتلس بتعم سو دبيرو بتعم مالتي غريمنا انا بتعم دبيرو እና بزي غاطام تطفي خزون سوري ግን እዚ ልገወርኹ ነገር لا مقاله سريحه شره سريحه رايا سريحه حمله والكل مقصالي نيرو تحساب مالتي ምክንያቱ ናዝ ኸዋ مسار እዛ ዓድግራቶ ዝኒያ አክሱም ናዝ ኸዋ ናዝ خدان مغلصي ናይ بمسانين بي حمله غورك يقصل حاسين نيرا ምክንያቱ لكلن انا تقاليسه لحنت المقاله لقري خو تقاليسه እና بخمزي تتردى لي تسدس مالني وداي نسخه لباميخا منم زمصخايو زطفاخايو صقم نيركا يكونن نتاس كلا لاتا نسخه ودي خبابي وقرو نحردات وديد كوينكا ولا نشتلي 1 كيلومتر تخون بر كابتا مقاله بحال كبابي نشلي رحقت አላታ نشتلي ማለት نشلي رحقتس አላት اجي اتا نشلي رحقتها ብዙሓት ሰባት ነዛ ነገር እዚ አንታይ ደም ክርድኡ አይደለም መስሊካ ናብ ካሊ ነገር ክጥምጥሙ አይደለም እዚ ስራሕ መስአን ይዝብሎም በር ስራሕ እንተልኢካሲ ብጣዕመት ኩርካ ከምዚ ዓይነት ደቂቅ ዝሆነ ነገራት ናብ ፈላላይ ተጽበሉ ወይ ካተወርደሉ ነገር አይኮነን ናይ ወራጃ ተሐሳስባ እንድሕርዳ እንዳበከለካ ከይዱ ግን ከምዚ ክትቀም ትኽእሊኻ ከምዚውን ክትወንጀል ትኽእሊኻ ነሰባት ዝብል አተሐሳስባ ወሰዱለይ ጽቡቅ حساب بزخونه ግን እንድሕር ከምዚታት ለጥፍ ለኹ እንድሕር ጌጋ እንድሕር ኮይኑ ግን አነ ትግራይ ላይ ወጽያ ትግራዋይ እተይልለ የሰምዓሉ መንገድ የለይ ከዚ በዚህ ጋጣም ስቶሪ ክብል የልፎቲ እነ ጆን ዳንኤል ጉዳይ ላይ ጠበቃቸው ጠንከር ያለ ክርክር ማድረጓን በትናንትናው ዕለት ሰምተናል። በዚህ የክርክር ወቅት ታዲያ የተወሰኑ ነጥቦችን በማንሳት እነ ጆን ዳንኤል በዋስ እንዲወጡ አሊያም ደግሞ በሽብር የተከሰሱበት ምርመራ እንዲቋረጥ ጠይቀዋል። እንደዚህም ብለዋል። ደንበኞቻቸው አየር መንገዱ በተለያየ ምክንያት እየሰጣቸው በረራዎች አዘግይቶባቸው እንጂ የስድስቱ ሰዎች የበረራ ሰዓት የተለያየ እንደነበር ጠበቃዋ ጀሚላ መስፍን መናገራቸው ተሰምቷል። ስድስቱ ታዲያ በአንድ በረራ ለመሄድ መጀመሪያ እንዳልተዘጋጁ ነው በዚህ ወቅት የተገለጸው። ስሜታዊ ሆኖ አንወርድ ማለታቸው የዲሲፕሊን ጥፋት ነው ያሉት ጠበቃዋ ይህ ጥፋት ደግሞ ፈጽሞ በሽብር ሕጉ መታየት የለበትም ማለታቸውን የተነገረው። ውረዱ ስለዚህ ፍሉጥ ዝኾነ ሓደ ጆን ዳንኤል ዝተባሃለ ጆን ዳንኤል በርሀዝ በሃልን ካልኦት ከዓ ሓሙሽተ ምስኡ ማለት እዩ 6 ሰባት እዮም በዚ በቀዳማይ ዘጋጠመ ናብ አሸንዳ ኸዱ ተሎ ናብ ጉዕዞ ውረዱ አይንወርድን ብዝብል ጭቅጭቅ ማለት እዩ ተታሒዞም ብሽብር ወይ ከዓ ብግብረ ራዕዲኦም ከዓ ተኸሲሶም ማለት እዩ ወንጀል እዚ ተጠርጢሮም እዮም ተባሂሎም ነይሮም ኣብ መወዳእታ ከዓ ናይታ ጠበቃ ዘሎ ዘረባት ትክክለኛ ሓሳብ ይመስለኒ ማለት እዩ ኣብስተፈላለየ ሰዓታት እዮም ወይ ከዓ ብዝተፈላለየ አውሮፕላናት ቁጥርን ኣብስተፈላለየ እዋናትን ኣብስተፈላለየ ግዜታትን እዮም ነቲ ታይዝ ባል ገብሩነቲ ፕሌን ቲኬት ቆሪጾም ነይሮም ማለት እዩ። ስለዚህ ዘራኸብ ነገር የብሉን አጋጣሚ ኮይኑ ደሞም ፈሊሕ ዝተፈጠረ ነገር ምዃኑ ቶም ህፃውንቲ ቆልዑ ክህልዎም ይኽእሉ ቶም ካልኦት ከዓ ናይ ባዕሉ አጀንዳ እንተልዮም ሽዑ ክረአዮም ማለት እዩ። ግን ጽቡቕ ዘኽይድ ዝመስል ዓይነት ዘራፍሊ ዝበለ ጠበቃ ብፍሉይ መንገዲ ዝተረዳእቶ ጠበቃስ ጠበቃ እዩ ማለት ብፍሉይ መንገዲ ተረዳእቶ አላ ብዙሕ ሰብ ከምዚ ዓይነት ነገር ይርዳእ ወይ ከዓ ይርዳእ ኢለ ይግምት ነይረ ማለት እዩ። ለባም ዝኾነ ጠበቃ ረኺቦም ኣለዉ። ነታ ናይ ቀዳማይ
ነገር ወይ ከዓ ተኸሲታ ዝነበረት ማለት እዩ ናይ ሓንቲ ሞት ህፃን ዘረስዕ ጉዳይ እዚ ናይ ደምቅነ ዘርአኹም ናይ ንባዕል ጆን ዳንኤል ጉዳይ እዩ ማለት ስለዚ መብዛሕትኡ ሲ ሓደ ነገር እንዳሸፈነ ይኸደሎ ከምዚ ከዓ ፍልይ ዝበለ ካይዳ እዩ ልሙድ እዩ ከምዚ እንድሕር ዳ ብርትዒ ብሓቂ ዘይኣምን ሕብረተሰብ ጥሪኻ ኮይንካ ከምኡ ሕጂ እንዳተኸተለ ዝኸይድ ትውልድ ክፍጠር ይኽእል እዩ ማለት እዩ እዚኻ ብዙሓት ሽግራት ብዙሓት ወግዕታት ኣብ ውሽጡ ዝሓዘ እዩ ናይ ሎም ዓንቲ ቪድዮ ነዚ ዝመስል ነይሩ ክሳብ መወዳእታ መደብ ኢኹም ተኸታተልኩሞ ኣዝያ ዝመስግን ማለት እዩ ልዋም ቅነ ክኾነልኩም ይምነ ቻው ደሕና ቀኒዮታ